መርሓባ፣ መርሓባ። ሰላም፣ ሰላም፣ ሰላም ንዓኻትኩም ይኹን። ናይ ሎሚ ትምህርትና ብዛዕባ እንታይ ይኸውን? ብዛዕባ ኤኪቫለንት ናይ ናይዘር ኖር ብእንግሊሽ፣ ብትግርኛ ኤኪቫለንት ናቱ ክንርኢ ኢና። ናይዘር ኖር እንታይ እዩ? ኣብ እንግሊሽ ንኣብነት ናይዘር ኖር ክንብል ከለና፣ neither nor is used to indicate that neither of the two mentioned qualities or conditions or positions apply ማለት እዩ። ኣብ ትግርኛ ክልተ ኣይ፣ ሓንቲ ኣይ ጌርና ሓንቲ ቃል ኣብዚኣ ነእቱ፣ ብድሕሪኣ ድማ ሓንቲ ቃል ነእትወላ ማለት እዩ። ድሓን ክንርእየን ኢና። ንኣብነት ከምዚኣ ክንሪኣ ኢና። ኣብነት ኣይ ነዊሕ ኣይ ሓፂር፣ ክልቲኡ ኣይኮነን። ነዊሕ ኣይኮነን፣ ሓፂር ኣይኮነን። Neither tall nor short. So ኣብዚ እንታይ ኢለኩም ነይረ? ኣብዚ እንታይ ኢለኩም ነይረ? Neither nor is used to indicate that neither of the two mentioned qualities, conditions or positions apply. Yes, ክልቲኡ ኣይኮነን። ኣይ ነዊሕ ኣይ ሓፂር። ኦኬ፣ ኣብ ትግርኛ ኣይ ነዊሕ ኣይ ሓፂር ክንብል ከለና ኣብ መንጎ እዩ ገለ ኢልና እውን ንትርጉሞ ኢና ማለት እዩ። ኣይ ነዊሕ ኣይ ሓፂር ክንብል ከለና ማእኸላይ እዩ የስምዕ እዩ። ኦኬ፣ ኣብ እንግሊሽ ክንሪኦ ከለና neither tall nor short ክልቲኡ ኣይኮነን ማለት እዩ። እዚ እውን ኣይ ነዊሕ ኣይ ሓፂር ክልቲኡ ኣይኮነን ኢና ንብል ዘለና ንሓደ ሰብ። ክልቲኡስ ኣይኮነን፣ ነዊሕ ኣይኮነን፣ ሓፂር እውን ኣይኮነን። ኣይ ውዑይ ኣይ ዝሑል፣ neither hot nor cold። ኣይ ውዑይ ኣይ ዝሑል። ኣይ ቅልጡፍ ኣይ ጎታት፣ neither fast nor slow። Neither fast nor slow። ኣይ ቅልጡፍ ኣይ ጎታት። ከምኡ ድማ ኣይ ኣረጊት ኣይ ንእሽቶ ማለት እዩ። Neither old nor young። ኣይ ኣረጊት ኣይ ንእሽቶ፣ neither old nor young። ኣይ ብርቱዕ ኣይ ቀሊል፣ ኣይ ብርቱዕ ኣይ ቀሊል። ብርቱዕ ኣይኮነን፣ ቀሊል ድማ ኣይኮነን ማለት እዩ ሓፂሩ። ክልቲኡ ኣይኮነን። ኣይ ብርቱዕ ኣይ ቀሊል። Neither hard nor easy። ሜይቢ ኣብ መንጎ ክኸውን ይኽእል እዩ ማለት እዩ። ካብኡ ፍልይ ዝበለ እዩ ማለት እዩ። ኣይ ሃብታም ኣይ ድኻ፣ ኣይ ሃብታም ኣይ ድኻ። Neither rich nor poor. He is neither rich nor poor. ድኻ ኣይኮነን፣ ሃብታም ድማ ኣይኮነን። ስለዚ somewhere ኣብ the middle እዩ ዘሎ ማለት እዩ። ኣይ ሃብታም ኣይ ድኻ። ኣይ ሕጉስ ኣይ ሕዙን። ትግርኛ እኳ ብዙሕ ግዜ ከምስታት ንብል ኢና። ኣይ ሕጉስ ኣይ ሕዙን፣ neither happy nor sad። ኣይ ሕጉስ ኣይ ሕዙን። ሕጉስ ኣይኮነን፣ ሕዙን ድማ ኣይኮነን። Neither happy nor sad። ኣይ ሓያል ኣይ ድኹም ማለት፣ neither strong nor weak። ስትሮንግ ኣይኮነን፣ ድኹም ድማ ኣይኮነን። Neither strong nor weak። ኣይ ሓያል ኣይ ድኹም። ከምኡ ድማ ኣይ ኣብዚ ኣይ ኣብቲ ንብል ኢና። እዚኣ እኳ ኮመን እያ ኣብ ትግርኛ። ኣይ ኣብዚ ኣይ ኣብቲ፣ ስቕ ኢሉ ሓዲ ኮይኑ ተሪፉ። ኣይ ኣብዚ፣ ኣይ ምስቲኦም፣ ኣይ ምሳና፣ ኣይ ምስቲኦም፣ ኣይ ኣብዚ ኣይ ኣብቲ፣ ከምዚታት ኮመን እዩ ኣብ ትግርኛ። Neither here nor there. Neither here nor there. Neither here nor there። ኣይ ኣብዚ ኣይ ኣብቲ፣ ሓደ ክትጠፍእ ኢኻ። ኣይ ቅኑዕ ኣይ ጌጋ፣ ኣይ ቅኑዕ ኣይ ጌጋ። ሶ እታ ፎርም ክንዝክራ ዘለና ኣብ ትግርኛ እዛ ኣይ ኣብ መንጎ ንክልቲኤን እያ ትገልጽ። ክልተ ነገር ከነወዳድር ከለና ሕጂ ንኣብነት ቅኑዕን ጌጋን፣ ኣይ ቅኑዕን ኣይ ጌጋ፣ ሓፂርን ነዊሕን፣ ኣይ ሓፂር ኣይ ነዊሕ፣ ቀጢንን ረጒድን፣ ኣይ ቀጢን ኣይ ረጒድ፣ ከምዚታት ኢና። Neither right nor wrong። ኣይ ቅኑዕ ኣይ ጌጋ፣ neither right nor wrong። ከምዚ ኢልና ኢና ነወዳድሮ። ኩለን ተሪኢኹመን ኣብዚ ኣብቲ ክልቲኤን ኣንጻር እየን፣ ኣንጻር ዝኾነ እየን። ሓያል ድኹም ንብል ኣለና፣ ነወዳድሮ ኣለና። ኣይ ሓያል ኣይ ድኹም፣ ሕጉስን ሕዙንን ክልቲኦም ኣንጻር እዮም። ሶ ኣይ ሕጉስ ኣይ ሕዙን፣ neither happy nor sad። ኣይ ሃብታም ኣይ ድኻ፣ neither rich nor poor። See, look at them። ኣይ ብርቱዕ ኣይ ቀሊል፣ ክልቲኦም ተፃረርቲ ቃላት እዮም። ብርቱዕን ቀሊልን ግን ንክልቲኦም ቅድሚት ጌርና እቲ ስትራክቸር ኣይ ብርቱዕ ኣይቅኑዕ። ኣብ እንግሊሽ ራእይዋ፣ ናይዘር ኢልና ሽዑ እታ ኖር ኣብ መንጎ ክልቲኤን ኢና ነእትዋ። ኣብ መንጎ እታ ከባድን ቀላልን ትኣቱላ። ሃርድ ኢልና፣ ሶ ክንሪኤን ዘለና ኣብ እንግሊሽ እታ ሓንቲ፣ እታ ናይዘር ንሓንቲ ቃል ትገልጽ፣ እታ ኖር ድማ ንሓንቲ ቃል ትገልጽ። ንሕና ግን ክልቲኤን ሓደ ዓይነት እየን። ኣይ፣ ኣይ፣ ክልቲኤን the same እየን ራእይወን። ናይዘር እዛ ኣይ እዚኣ ትኸውን ኣላ ማለት እዩ። ናይዘር ሃርድ፣ ኣይ ብርቱዕ፣ ኖር ኢዚ፣ ኣይ ቀሊል። ንሕና ክልቲኤን ሓደ እየን። ናይ እንግሊሽ ግን እዚኤን ናይዘርን ኖርን በበይነን ቃላት እየን። በበይነን እየን። ናይዘር ሃርድ ኖር ኢዚ። ሶ ከምዚ ጌርና ንዘክረን፣ ኣይ ብርቱዕ፣ ኣይ ቀሊል፣ ኣይ ኣረጊት፣ ኣይ ንእሽቶ፣ ናይዘር ኦልድ ኖር ያንግ። ሶ ከምዚ ጌርና፣ ኣይ ቅልጡፍ፣ ኣይ ጎታት፣ ናይዘር ፋስት ኖር ስሎ። ኣይ ቅልጡፍ፣ ኣይ ጎታት፣ ኣይ ውዑይ፣ ኣይ ዝሑል፣ ናይዘር ሆት ኖር ኮልድ። ከምዚ ኢልና ኢና እቲ ኣገባብ ነቑሞ ማለት እየ። ኣይ ነዊሕ፣ ኣይ ሓፂር፣ ናይዘር ቶል ኖር ሾርት። ሶ ቪድዮ ናብዚ ወዲእና ኣለና። ማለት እዚ ቅልል ዝበለ ስለ ዝኾነ ብዙሕ ኤግዛምፕላት ምስራሕ ዘድሊ ኣይኮነን ኢለ ይኣምን። ግን ነቲ ኣገባብ ክንፈልጦ፣ ነቲ ኣገባብ ክንርድኦ ጽቡቕ እዩ። ንዑ ኢና ከዓ ክንሕዞ ዘለና። ኣይ ቅልጡፍ፣ ኣይ ጎታት፣ ኣይ ኣረጊት፣ ኣይ ንእሽቶ፣ ናይዘር ፋስት ኖር ስሎ። ከምዚ ኢልና ክንሕዞ ጽቡቕ። ብከምዚ ቋንቋ ዲቨሎፕ ዝኸውን ዋላ ትግርኛ ጥራሕ ዘይኮነ እቲ እንግሊሽና እውን ከምኡ ጌርና ዲቨሎፕ ክንገብሮ ንኽእል ኢና። እሞ ሰሰናይ ጥጥዕሙ ንኣኻትኩም። See you on my next video. ሰናይ መዓልቲ።